ቤትና፣ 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 ቤትና። ዝወሰድካዮ ስልጠናታት ኩሉ እንታይ ፍሉይ ረብሓ ረኺበሉ ትብል እስከ? ቅድሚኡ ብተመክሮ ወይ ብድሌት ትሰርሖ ነይርካ ትኸውን፣ ድሕሪኡ ግን ካብቲ ዝወሰድካዮ ስልጠና እንታይ ፍሉይ ረብሓ ረኺበ ትብል? ኣዝዩ ከዓ እምበር፣ ማለት መዳርግቲ የብሉን። ሕጂ ትምህርቲ እንታይ ጽቡቕ መስልኪ? እንታይ ከም ትሰርሕ ኣለካ ትፈልጥ። ወይ እውን ዝተዋህበካ ናይ ተኸፈቲ ኣንቢብካስ ክትርዳእ ትኽእል። እዚ ብሉጽ እዩ፣ እዚ ሕማቕ እዩ፣ እዚ ከምዚ እቲ ላይ ትፈልጦ ማለት እዩ። ከምዚ ምሸሎ ሜን ኣክተር ትብሎ ኣሎ፣ ሳብፕሎት ከዓ ክሳይ ኣሎ። ሕጂ ኣብኡ ትመርጽ፣ ትቐንዲ ትምህርቲ ናይ ትምህርቲ ብዛዕባ ኣክቲንግ ትመሃር። ኣክቲንግ ከዓ ክብለካስ ከምዚ ናይ ድምፂ ቆልዓ ከመይ ትገብር፣ ቆልዓ ኮንካ ከመይ ትሰርሕ፣ ዓቢ ሰብኣይ ኮንካ ከመይ ክትሰርሕ፣ መንእሰይ ኮንካ ከመይ ትሰርሕ፣ እቲ ኣብኡ ትገብሮ እቲ ናይ ኣክቲንግ ከመይ ጌርካ እቲ ናትካ ቫውልስ፣ እቲ ድምፅኻ ድሕሪ ታሽሙ ኮይኑ ኣሎ እቲ ድምፂ እቲ ቫውል። ከምኡ ጌርካ ከመይ ጌርካ ተማዕብሎ፣ እቲ ናይ ብዛዕባ ናይ ኣክቲንግካ ናይ ዝኾነ ሕጂ ኣዝዩ ብልጫ ኣለዎ። ብዛዕባ ናይ ስነ ጽሑፍ ተኾይኑ ከዓ ኣገባብ ዝብለካ ሓደ ነገር ተበግሳ ኣላሊኻዮ ማለት ነቲ ኦዲየንስ እንደገና ስዑ ገለ ነገር ትፈጥረሎም፣ ግርጭት ዲኻ ትፈጥረሎም፣ ገለ ትብል ኣባይስኩም ኣለኻ፣ እንደገና ስዑ ፍታሕ ትፈጥር። እዚኣ እያ ዝኾነ ፊልምታት ድዩ ዋላ ናይ ኮሜዲ፣ ሓደ ነገር ኣበጊስካ ኣለኻ፣ እንደገና ስዑ ኣጋራጭካ ኣለኻ፣ መወዳእታ ስዑ እንታይ ኢኻ ትብል ኣለኻ። እዚ ኸዓ ብዛዕባ ናይ ስነ ጽሑፍ እኳ ተምሃሮ። ዘይተማሃርከ እንተኾን ግን እንታይ ኢኻ ትብል? ተጋሩ ማስዋር ሓንቲ ክሳይ የብለን፣ ኣብ ሓንቲ ክሳይ ኣትኸይድ። ብዛዕባ ናይ ዳይሬክት እንተኾይኑ ከዓኒ፣ ከመይ ጌርካ፣ ማለት ተተዋህበትካስ ከመይ ጌርካ ልክዕ ትመስል ምስቲ ዛንታ ትኸይድ ከዓኒ፣ ትምሃሮ ብዛዕባ ኣሎ ሕጂ፣ እቲ ናትካ ባክግራውንድ ከመይ ክኾን ኣለዎ፣ ምስቲ ዛንታ ኸ ኣበይ ክመሳሰል ኣለዎ፣ ኣበይ ይሓይሽ፣ ንባዕሉ ኣሎ ወላ ልክዕ ናይቲ ትምሃሮስ ብዛዕባ ናይ ዋላ ኢኻ ትምሃር። ከመይ ክብል ከለኹ ኣንግል ከመይ ጌርካ ተሓዝካ ይጽብቕ፣ ብኸመይ ኣንግል ተሳእልካ ይጽብቕ። ሕጂ ኣዝዩ ኸዓ እቲ ፍልልይስ ብጣዕሚ ክሳይ፣ ተማሂርካ ዝሰርሓሉ፣ ከይተማሃርካ ዝሰርሓሉስ በበይኑ። ናብተን ዝዓየኻለን ድራማታት ክንምለስ በል። ከም ድርሰት፣ ሓንቲ ድርሰት ኣብዚኣ ክትሰርሕ ኢኻ ምስ ተባሃልካስ ከተማርጽ ትኽእል ዶ? ማለት ክብለካስ፣ እቲ ትሕዝቶ ናይታ ድርሰት ቅድም ትርእዮ ዶ? እወ። እንታይ ዓይነት ድርሰት ደስ ዝብለካ ክትሰርሖ? ኣነ ሕጂ እንታይ ደስ ዝብለኒ መስለኪ? ኩሉ ክሰርሕ ደስ ዝብለኒ። ንነብሰይ እንታይ እምና፣ ኣነ ከም ረዘነስ ኩሉ ዝኾነ ክሰርሕ እየ ዝብል ቀዳም እንታይ እምና። ከም ዝብልኩ ደርፊ ኣይክሳይ ምሽ ኣብ ኮሜዲ ምሽ ኣለኹ። ግን ክደርፍ ይኽእል እየ። ሓደ ደርፊ እንድሕር ድረፍ ኢሉኒ፣ ዋላ እውን ሓደ ልዋም ግጥሚ ዜማን ሂብክ፣ እዚኣ ረዘነ እዚኣ ክትደርፋ ኢኻ፣ ንስኻ ከምዚኣ ግበረኒ፣ ከም ደርፊ እየ ዝፈልጥ ንነብሰይ። ከም ደምፂ እየ ዝኣምን። ምኽንያቱ ክሳይ ክትብል የብልካ። ኣይክእልን ኢልካ ኩሉ ግዜ ኣይትኽእልን ኢኻ። ዝኾነ ነገር ኣይክእልን፣ ኣይክእልን። ክገብር እንተ ኢልካ ከዓ ብባህሪካ ከምኡ እዩ ነይራ። ኣብ ዝኾነ ባስክላ ካብ ንእሽተይ ምሸት ክገብር ባህላ እዩ። ዝኾነ ንኣብነት፣ ናብ ካላ ይኸይድ ኣለኹ። ጸገም የለን። ንእሽተይ ከለኹ ከምዚ ራድዮ ምሸት፣ ራድዮ ገለ፣ ሓደ ሻዕ ግን ገለ ግን ታሽሙ ኮይና ዘርግያ። ሕጂ ማማ እንታይ ትብል? እንታይ ትገብር ኣለኻ? እዚኣ ሰዓት እንታይ ብሓዳሻት እንታይ ትብትና ኣለኻ? ኖ፣ ኖ፣ እዚኣ ግን በጊ ኣላጊበ፣ ኣላጊበ ትመጽእ ኸዓ። በቃ። ሕጂ ኩሉ ኤርትራ ከም ደይሕዝ ኮይኑ ኸዓ ስማዕ፣ ንኸም ኖርማል ኮይኑ ኣባ ዝተገብራ ትመጽእ ጽቡቕ ትወጽእ። ስዑ እንዳ ሲስተር ከይደ ሓደ ግዜ። እቲ ናይቲ ኤሌክትሪክ ላይን ናይቲ ተኽሰይ እንታይ ጽሒካቶ? እቲ ናይ ኣንጭዋ። ኣንጭዋ ተጫሒቡ ንተኽሰይ። ሕጂ ሪኣ። ሕጂ ሲስተር ከዓ ማይ፣ ኣጋጣሚ ማይ ትወርድ ኣብዚ ኣብ ባርዳ ዝበሃል ዓዲ ኣብኡ ነው ማለት እዩ። ሕጂ ማይ ትወርድ ኢላ ምስ ከደት፣ ኣነ ኸዓ፣ ዋ፣ እዚ ሕጂ ነዚ ክሳይ ዝመስል፣ ነታ ከምቲ ራድዮ ዝገብሮ ነሎ። እዚኣስ ክትዕሪ ኣለዋ ኢለ፣ ድቃሰይ ደግበር፣ ስሕብ ኣቢለ፣ ብስናይ ኣኽሎ። ኣነ ግዳ፣ ኣኽሎ ፌን ትኸይድ። ወላ፣ ወላ፣ ከምዚ ሓውት ዝመሬት፣ ኣኽሎ ስራሕ ሓደ ደቂሰ። ሕጂ በቃ ቁሩብ ሓላዋይ ደንዚዘ። መጽያ ሲስተር ማይ ይርዳእኒ ኣሎ። ተተኳስኡ ነብሲ ይቕንጦ ማለት ችግር እያ። ዘይትኽእሎ ምግባር እዩ። እወ፣ ማለት ከምዚ ክሳይ እዩ። ኩሉስ ከምዚ ክገብር እየ ባህላይ። እምበር፣ ማሳ ሓደጋ እንዳፈጠረ ግን ሓፈሻዊ ከም ባህላይ እያ፣ ክገብር ባህላይ። ሕጂ እንታይ እያ ክገብር ደልየ? ንዝኾነ ነገር ካን ክገብር እንተ ኢልካ ክትዕወተሉ ትኽእል ኢኻ። ሕጂ ኣነ ኸዓ ኣብ ኮሜዲ፣ ወላ ኣብ ደርፊ፣ ኣብ ኩሉ ሲ፣ ወላ ሓንቲ ክሰርሕ ግን እየ፣ ግን ብዓብዩ ኣብቲ ኮሜዲ ስለ ዘለኹ፣ እቲ ኮሜዲ ደስ ይብለኒ። ብፍላይ ከምዚ ካብኡ ናብኡ ከዓ ከምዚ ትራጀዲ ክሰርሕ ውፅእ ክብል ካብቲ ናይ ኮሜዲ፣ ከምኡ ከዓ ደስ ዝብለኒ። ኦኬ፣ ከም ካራክተር ተማርፆ ካራክተር ደስ ኢልካ ክትሰርሖ ትደሊ ካራክተር እንታይ እዩ? እንታይ ኮይንካ ክትሰርሕ ትደሊ? ምሽ ከም ዘኽታም ኮይኑ ደስ ዝብለኒ። ዘኽታም ኮይኑ ክሳብ ሕጂ እኳ ኣይሰራሕኩን። ኣዝዩ ምሽ ዝተወፅዐ ዘኽታም ኣደንጋፂ ዝተበደለ ከምኡ ደስ ዝብለኒ ብጣዕሚ። ስለምንታይ ከምኡ? ማለት ከምዚ ሓደ እቲ ካራክተር ከም ተደንጋፀ እዩ ክብለካ። ንኣብነት ከም ሄሮ ወይ ከም እንታይ ሽምኳ ኳ ከምዚ ዓብላሊ ገለ መለ ትወተሉ፣ እሱ ግን ተጠማቲ እቲ ካራክተር። ሕጂ ከምኡ ዓይነት ደስ ብል ይሓሪ ደስ ዝብለካ ምሻ ካራክተር ከምኡ ዝኾይኑ ግን ብምሉእ እቲ ንዓኻ ዝብድል ሰብ እቲ ናትካ ኦዲየንስ ግን እንታይ ይኾን ይጎልሕ፣ ይድምፀልካ የብለልካ። ሕጂ ብከምኡታት ክኸውን ይኽእል እዩ፣ ግን ከም ካራክተርካ ከምኡ ደስ ዝብለኒ። ቤትና ቤትና። ፅቡቅ። ክንደይ ዝኣኽላ ስራሕ ሰሪሕካ ኣለኻ ክሳብ ሕጂ እስኪ? ኣብ ፊልም እኳ ተንቀል ዳርጋ ሸውዓተ ገለ ኮነ። ብሕጂ ሒዘ ዘለኹ ይበዝሕ። ኣብ ሰዓት ባስ ብሕጂ ኣምላኽ እቲ ዝሓስቦ ይብፅሓዮ ይበለኒ ወይ ይወዳእልካ ይበለኒ እምበር ብዙሕ ብዙሕ እቲ ክብለካ እቲ ብፊልምታት ሒዘ ዘለኹ ሕጂ ይበዝሕ እምበር ሸውዓተ ካብኡስ ኣይሓልፋን፣ ሸውዓተ ሸሞንተ ኮነ። ዝተዋሳእካ ፊልም ኣለ። ማለት እዩ። ፕላስ ኣብ ናይ ኮሜዲ ዳርጋ 100 ገለ ኸውን፣ 100 ከባቢ 100 ኸውን ማስ ተኸልካ እንድሕር ጠብፂብካ መዓት እዩ ዝበዝሕ። በቃ ከባቢ 100 ኸውን ኮሜዲ ይብለካ። እቲ ናይ ፊልምታት ግን ብሕጂ እዩ። ሕጂ ከዓ እተን ደሓን እየን፣ ኣብተን ስራሕ ከሎን ከማን ደሓን እየን። ሓሳብካ የፈፅምካ በል። ኣሜን ኣሜን። ኣንቲ በረኽቲ ሓሳበይ ተፈፂመ ክዝክረኪ። ፅቡቅ። ኣነ እውን ኣይርስዓካን እየ ድሓን፣ ኣይርስዓካን። ትርስዕ ኢኻ ክበልክ። ቃል ቃል ኣይርስዓካን እየ ኣነ እውን። ብልቢ ቃል ላማቃል ቃል መክቱም ይብሉ ዓረብ። ፅቡቅ። መብሬ ኮነና ካብ ዝፀንሐ ሕቶታት በል ከም መዘናግዒ ገለ ኣስማዓና ብክራርካ። ክራር ክራር ከም ዘልኩ ተዛሂለ እንደ መጀመርታ ምስ ተሰብረት ክራር ስዑ ገብራ ነበርኩ ሎም እንታይ ኣለኹ። ድሕሪኡ ምስ ሰመርካ ኣይተመለስካ? ማለት ይሕዘ ግን ክሳብ ሕጂ ኣይወፃለኝ ስምባደ ዝኾን ማለት ብንእሽተይ ስምብዶኻ ከቢድ። ሕጂ እውን ዝሰብረልካ ዘሎ ኮይኑ ስማዓካ ክኸውን እሞ። በቃ ጥንቅቕ ኢለ ድሓን ከይሰምዐና ዓብ ሓወይ ፍላይ በየነ ይበሃል፣ በኹሪ ናይ ገዛና ማለት እዩ። ሲሲ ይበሃል። እንታይ ከስምዓካ? ዝመረፅካዮ ስማዓና እስኪ። መብራህቲ ገዛና ናይ ሰላም መኣደይ ኣርሒቓ ገሻላ ክትምለስ ያገደይ። ልዋም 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 ክብል ክሳብ ትምለሲ፣ ድቃስ የለ ቀትሪ ክሓስብ ብኣኺ። ቀትሪ እውን ተኾነ ዝዘናጋዕ ምሳይ፣ ልዋም ልዋም ክብል ልዋም ልዋመይ። ኣሆሆሆሆሆ። ዘረስካያ ሕጂ ድያ ወላ? ኣብ ገለገለ ኣብ ግዜ። ፈጠራውነት ኣብ ኩሉ እዩ። ፈጠራ ሕጂ እንታይ ከምዚ ኣብ ድምፂ እንታይ ደስ ዝብለካ ኦፔራ ክፈቱ ብዙሕ ኣይኮነን ኣብ ዓድና እምበር ባርናባስ ገብር እዩ። ግን ኣሎ እቲ ናይ ኦፔራ። ትፍትን? ሓደ ግዜስ እንታይ ገይሩ መስለኒ ኣብ ጉጅለ ከለኹ ማለት እዩ። ሕጂ ነናትካ ኣቕሪባ ክትበሃል ንደቂ ምሓረ ከይድና ምስቶም ኣብኡ ነበሩ ናይ ሃማተ ምስ ክንላለ ተባሂሉ ማለት እዩ። ሕጂ እሞ ረዘነ እንታይ ኣለካ ገለ ፍሉይ ነገር ኢሉ ኦፔራ ኢልዮም። ብድፍረት ብድፍረት። ከም እንታይ ዝብል ከም ዘብካ ዓንቱ ኣነ ዘለኹዎ እንድሕር ኣብቲ ባይታ እንድሕር ወላ ይፍረስ ወላ ይዕኖ ብዘይገድስ ደስ ይብለኒ። ተኾይኑ ፅቡቅ ኣይኮነንካ ወላ ሓንቲ። ናተይ ግን ታሽም ግን ክሳብ ሕጂ ግን ኣይሰራሕኩሉን። እምበር ይገብር ከም ዝኽሳይ ሕጂ እንታይ ብሎ እታ ከም ዛንታ ተበጊሳ። ሕጂ ዛንታ ሲ እንታይ ሰብኣይን ሰበይትን ነይሮም። ሰብኣይን ሰበይትን ዝነበሩ ሕጂ እታ ሰበይቲ ብካልእ ሰባት ከም ዝበልዋ ማለት ኣይወዓለን። ሕጂ እንታይ ብሎ ንዑ ከፀልም ማለት እዩ። ሰሚዕካ ኣለኺ ፌበን እንታይ ሰብኣይ ክስ ከምዚ ኢሉ በቃ እንታይ እዩ? እዚ ምሽክል ገለ፣ እንታይ ምሽክል? እዚ ሰላሕ ዘላ ካብ ትፈልጥ በል ሕጂ፣ ካብ ካልእ ወሊድ ኣሎ። ፌንት ትኾን ሰበይቲ፣ ውልድ ምስ ተብልዐ። ኦኬ። ወላ ሓንቲ ዘሳ የብለን። ሕጂ ከጸልሞ ድዮም? ወላ መክሰይ ብሓጺሩ፣ ወዲ ደርገፍ ካብ እንዳበለ ኣምቡላንስ ይግሩ፣ ትካል በቃ ምስ ለምጽእ፣ ልክዕ ኣብቲ ካንሸሎ ኮዕኳዕኳዕ። መጽያ ንሳ ሕጂ ዲርያ ዘላ። ጣዕ ብላ ነቲ ማዕጾ ግብ ወዲ እንታይ እዩ? ገለ እንታይ ሽሙ ብዛዕባ ክሰግር። ሕጂ ካብኡ ከምኡ ዓይነት ዝኽእል እንታይ እዮም ማለት። ሕጂ ኦኬ። እንታይ ይብልዑ? ተኩርለይ። ተኩርለይ ማለት ከምዚ ኣስተብህልለይ ወይ እውን ከምዚ ኣስተውዕሊ። ቅድሚ ዝኾነ ምውሳድ ገለ ማለት። ሕጂ እሳ እታ ኦፔራ ኢለ ክሳይ ሓስበ ማለት። ሕጂ ተኩርለይ፣ ተኩርለይ፣ ቅድሚ ምውሳንኪ ሓሳቢት ኩንለይ፣ ቅድሚ ምውሳንኪ ሓሳቢት ኩንለይ። ግድን እዩ፣ ግድን፣ ግድን እዩ፣ ግድን፣ ሚዛንካ ክመዛዝን። ወው፣ ወው፣ ወው። ግዜን ዕድልን እሞ ይሃበኒ፣ ገባርን ሓዳግን ስዑ ክትኣምነኒ። ወው፣ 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 ወው። ሕጂ እታ ጓል ንወዲ ሰብ ዝቀባበሎ እቲ ናይ ተመሳሳይ ማለት ከምዚ እቲ ኦፔራ ማለት ኣይጠቐልኩሉን፣ ከምኡ ዓይነት ግን ታሽሙ ዘሎ ማለት። ሕጂ ኣብቲ ናይ ደቀ ምሓረ ምስ ከድኩ ኣይፈልጥዎን። ከምዚ እቲ ኦፔራ ድራሲ ከምዚ ዘርግሑ ኩሎም ሰሓብ ከምዚ ዜጋው፣ ቡና ሓንቲ፣ ማር ባኔራ ቡን ተብላ ነይራ። ብሰሓቅ ለክሮ ብምሉእ እቲ ዘኽሳይ ብምሉእ ጀው ፋሕ። ሓደ ዋዚ እንታይ ሓንቲ ብጽብል ነይሮም ከም ዘኽሳይ ከም ዘኽሳይ ሰሚዕ ማለት እዩ። ሽዑ ጀሚረ፣ በቃ ሕጂ ረዚ ስማዕ ጸጥ ኢሉ ሕጂ እንታይ ከስማዕና ከም ዘኽሳይ ይብል። ኩሩሎ፣ ምስ በልኩስ፣ እንታይ መፂና ይበሉ፣ ካብ ተዋሳይ ነዝነዝ ይብሉ። ጓል በቃ ግደፍ፣ እዚ ኩሉ ተዋሳይ ሽዋሕ። ሕጂ ኦፔራ ከምታት ይፈትን እዩ። ኣብ ቀረባ ግዜ ኦፔራ ክንርእየካ ተስፋ ገብር። ግዜ ትብል ኣላ። ብዛዕባ ናይ ግዜ ከምኡ ዓይነት። እቲ ካይዳስ ከምኡ። ብዛዕባ ግዜ ሲ ህይወት እዩ። እንተጠቂምካሉ ሲ ዝዓበየ ሃብቲ እዩ። እንተዘይተጠቂምካሉ ግን እቲ ዝሓሰረ ትብል ተዋሳይ እያ። ጽብቕቲ እያ፣ እታ ዋላ ተባሃላ ተዋሳይ። እሳ እውን ኣላ ከምኡ ዓይነት ከይዳ፣ እቲ ከምዚ ኦፔራ ዓይነት። ግን ኣብቲ ከም ዘልኩ ኣብቲ ናይ ማስ ሜድያ ናይ ኣይውጻእክዎን። እዚ ከምዚ እቲ ሰብ ይቕበሎ ዘይቅበሎን እዩ። ንዑ ክትገድፎ። ግን ከም ዘልኩ ግን እንድሕር ደኣ እቲ ናተይ ኢለዮ፣ ወላ ደይኮነ ምሸሎ ከም እንታይ እዩ፣ ሽዑ ዕግበት ካብኡ ግብረ መልሲ ዝስምዓካ። ይረክብ። እዋ። ሕጂ ከምኡ ደይ ምግባረይ ናተይ ዝሕለት እዩ ማለት እዩ። ዕዮ ገዛኻ እያ በል። እዋ። ብኦፔራ ክንርእየካ ድሕሪ ሕጂ። ብስራሕ ኦፔራ ክንርእየካ። ከመይ ተስፋ ኣለኒ ብቐርቡ ግን? መሊኡ። ብሓቂ ወይ? ብሓቂ። በዓል ሞያ ኢኻ ተስፋ መሲልካ ይሃበኒ። ጸኒሕካ። ተስፋ ይሃበኒ ኣለዋ። ተስፋ ምሃብ እንዲ ጽቡቕ። እሰይ፣ በቃ ጽቡቕ፣ በቃ ኮይና ኣላ። ንዓ ክትብል በቃ ክሰርሓ እያ እዛ ግዜ ትብል፣ ወይ እውን እዚኣ ከም ብመልክዕ ድራማ ክሰርሓ እያ እዛ። ቀዳመይቲ ተዓዛቢትካ ኣነ ክኸውን እየ ሽዑ። በቃ፣ ግዲ ይምከን። ጽቡቕ። ናብታ መንክር ክንምለስ በል። ሎሚ ሽምካ ጠፊኡ ብመንክር ኢኻ ትጽዋዕ ዘለኻ፣ ሰዓቢላ ኣላ። ከመይ እስከ መንክር? ጉድ እኮ እየ ረኺበ። ኣቦይና ድዩ ነጥኒ ረዘነ በቲኸ ባዕለይ። ሕጂ ናልከ መንክር፣ መንክር፣ መንክር። ሕጂ፣ ከም ስራሕ፣ ማለት ከም ሽም ዝኾነ ኣቕጽዖ ይትኽእል ኢኻ። ኣጋጣሚ እኳ እተን ኣነ ዝተዋህብኩወን ሽም እኳ ኩለን ደሓን እየን። መንክር፣ ምስጉን ናይ ስዚኖ ለወጣ፣ ናይ ማይናስ ከኣ ኣብዚ ሕጂ ዘላ ከኣ ዲጄ ማሚ፣ ኣብ ናይ ግብሪ ንጉስ ዝነበረት ከኣኒ፣ ናይ ወጊሑ ማለት እዩ፣ ተኣምር። ሕጂ እቶም ኩለን ኣስማት ከምዚ ደሓን ርዝን ርዝን ዘላ ቁሩብ እታ ናይ ዲጄ ማሚ ቁሩብ ናይ ክሳይ ከምዚ ወዲ ማማ ኮይና ትስምዓካ እምበር እተን ካልእ እኮ ደሓን እየን። ይፈትዎ እዮም ማለት ከምዚ ክሳይ። ግን እታ መንክር ዝብል ብመጉርሓ ግን እንታይ እያ? መጀመርታ ባዕለይ ክሳይ ገይረ። ስምስን ባዕለይ ነብሲ ክሳይ ገይረ እዩ። ሕጂ ሓንቲ ድራማ ሰሪሐ ማለት እዩ። መንክር ትብል ንዓ ክሳይ ገይረ፣ ክስም ምስ በልኳ፣ በቃ መንክር፣ መንክር እኮ ከፅቡቅ እዛ ክሳይ ገይረ። ሽዑ ባዕልኻ ዘበገስካ ድርሰት እያ። እዋ። ሕጂ እቲ ኣበጋግሳ ከመይ ይመስለኪ? ብርሃነ ይበሃል፣ ብርሃነ ክፍሉ ዓርከይ እዩ። ገጣማይ ዘያማይ። ሕጂ ናይ ዓርኩ ነይሩ። ኣውሎ ክትደሊ ኢኻ ኢሉኒ። ኣውሎ ክትደሊ ኢኻ ገለ ኢሉኒ። እንዳ ዶክተር እዩ። ሕራይ ኢለ። ሕጂ እንታይ ገይሮም ምስ ኣስመሮም ሕድራይ ኮይኖም ግጥሚ ከባቢ ክንደይ መኽለኪ? እቲ ፔጅ ማለት ክበዝሕ፣ ኣርባዕተ ፔጅ ኣብኡ በፂሖም እዮም። በቃ ደሓን፣ ኣነ ኸዓ ከምዚ ክብል ምእታው ጥራይ ወላ ሓንቲ። ክተት እንዳልኩ፣ ድፍረት እዩ ኩሉ። በቃ ወላ ሓንቲ ክገብር ባህሊ ማለት እዩ። ዝኾነ ክገብር ባህሊ እዩ። ሕጂ ኣብኡ ምስ ኣተኹ ግን እንታይ ይብሉ? በቃ መድፈሪ፣ መድፈሪ፣ ስዋ፣ ስዋ፣ ስዋ ኢሎም፣ ኣጆ ስዋ ከዓ ብስኻ ደሓን። ሕጂ ግን ከምኡ ስለ እሞ የድፍር ኢለ፣ ነዛ ስዋ ግብ ኣብላ። ከምዚ ፊልተር ዓይነት። ኣይ፣ በቃ ወስ፣ ወስ። ዋላ ተሳታፊያሲ ከም እንተሎ፣ ከምዚ ኣፈርኩ፣ ስዋ ባዕሉ ዝዛረብ ወይ ባዕሉ ዝሰርሕ ኮይኑ ዝስማዓካ፣ ግብ ኣብላኻ ካልኣይቲ። ሕጂ፣ በቃ፣ ሕጂ ጽቡቅ ኣሎ፣ ሕጂ ከምዚ ክሳይ ማለት እዩ። ኢለ፣ ሽዑ ሓደ ሰብኣይ ነይሩ፣ በቃ፣ ኣነ ኣውሎ ክብል ዝብል ሰብኣይ ማለት እዩ። ኖ፣ ረዘነ ይኽብል፣ ረዘነ ይኽብል፣ በቃ፣ ወላ ብዙሕ ይኽእል እዩ ኢሎም፣ ንዓይ ኣብታ መድረኽ የድይቡኒ። ሕራይ። ኣብታ መድረኽ፣ ኣጋጣሚ ሽዑ ኣብቲ ናይቲ ባንድ ዝነበሩ ሽዑ በዓል ድምፃዊ ቴዲ ኬር ገለ እዩ ነይሩ። ኣብኣ ይድይብ። በዚ ባውዛ ናይ 1000 ዋት እያ። ኣብዛ፣ እቲ በዓል ካሜራ ኣብዛ ከምዛ ገይሩ ሒዙ ኸዓ ኣብዛ ግንባር እያ። ጀሚረ። በስ፣ እንታይ ምኹን ኢኻ ዓለም። ግፍዕ ማለት። ስልኩ፣ ስልኩ፣ ሕጂ ኩሉ ወላ ዝኾነ ቃል ብዜማ ይኮን። ጀሚርካ። ትልኩ፣ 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 ተጠቅዑኒ፣ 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 ከባቢ 2000 ይኸውን። ይጥቅዑ። ወላ እቲ ሰብሲ፣ ሕጂ እቲ ዜማ ተካይድካ ከም ናይ ቁዞም ዓይነት ምሽ ኮይኑሲ፣ ከም ዘኽሰይ። ጸጥ ትብል ዲኻ፣ ጸጥ፣ ወላ ሃማ ይንቀሳቐስ፣ ይንቀሳቐስ እንዴ። ወላ ምሸት ኣና፣ ወላ እንታይ ተጠራጢራ ምሽ ትሪኦ ከም ንካ። ይጋገ ኣለኹ፣ ወላ ምሸት ናይ ኣውለስ ከም ዝብላ፣ ጋዜና ገለ እምበር፣ ስቕ በቃ። ሕጂ ብርሃነ ኣብ ቅድመይ ነይሩ። ስቕ በል። ስቕ ትረኽቦ ከምዚ፣ እቲ ዓይነሲ፣ ናይ ብርሃነ ሕጂ ዓይኑ ፍሪ እዩ። ከምዚ ክነብዕ ደልየ፣ ካብ ስምዒታት ከምዚ፣ ዋ፣ ተልኩ፣ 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 ረሲነ። ምጥቃዕ ምስ ረኣኹ በትን፣ በትን ተሃውነ፣ ተሃውነ፣ ሽዑ ኢለ፣ ቱታ! ኢለ ኣብ መንጎ። ቱታ! እንታይ ይኸውን ኢሎም፣ እዛ ዋላ ሰብ። ቱታ! እዛ ገዛ ዳስ 40 እያ፣ ኣብ ገለ ኮንታ። ኢለ ተጀሚረ። እንታይ ረኺብካ? እንታይ እቲ ክሳይ ዶ ኮይነ፣ ድኻም ዶ ይኾን? ወላ ቃልሲ፣ ወላ ቢ ኣይንብብ፣ ወላ ገማጥ ቤት እዩ። ኣታ ወላ፣ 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 ካብ ጎልጎል መጺኻ ናብ ጸድፊ፣ ደየለ ተኽሳይ፣ ደየለ ረሃጽ በዚ ዳሽም ታባወዛ፣ ነቲዐ ከለኹ። ባዕለይ ወላ ሓንቲ ክሳይ፣ ዘኾላ ሰብ፣ ኣውርዳ፣ ካ፣ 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 ዘኾላ ሰብ ስራ። ስዑ፣ መወዳእታ ስዑ፣ በቃ፣ ባዕለይ። ምሽ ሕጂ፣ ሕጂ ብርሃንኻ ጣዕብለና ገይሩ። ሓግዘኒ ማለት እዩ ወይ እብል፣ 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 ተሓሚሳ ወላ ሽዑ። ቃልሲ፣ ወላ እቲ ፍረ ቃል ምባል ኣብዩ። ተለኸ ወላ ልኩ ኢለ ወላ ሓንቲ እንታይ። ድሓር፣ ነስዑ ባዕለይ ኣጣቕዐ ኮፍ ኢሉ። ብርሃነ መፅኡ ካብ ረዘነ ዝኮ ተረኺቡ ኢሉ፣ ኣስታይ ቀፂልዋ ማለት እዩ። ስዑ፣ እቲ ሕፅኖት ክሳብ ኮይኑ ማለት እዩ። ኣብ ሕፅኖት ታች ንገሩ፣ እቲ ፅቡቕ ክሳብ ገይሩ፣ እቲ ገዲፉ ነታ በይና፣ ነታ ተሃንኳ፣ ነታ ንዓ ቆሪፆም። ዘበላሹ። ንዓ ቆሪፆም ስሕቁ። እቶም እንዳ መርዓውቲ ኣብኡ ማለት እዩ። ግርም መዘናግዒ ኮንካ ቀኒኻ በለኒ። እዋ፣ ድሕሪ ወርሒ ገለ እንዲ ስዑ ብርሃነ መፅእ። እዋ፣ ድሓር እዚ ዓርኪ ክነግረካ፣ ድሓር እዚ ዓርኪ ይብለኒ። ብርሃነ፣ ሕጂ መፂኡ ማለት ኣነ ከምዚ ካልእ ከምዚ ገለ ዘረኒ። ተራ ገለ፣ ዋይ፣ እቲ ሓደ ግዜ ኣውራ ገለ ብለኒ። ዋ፣ ኣታ ከመይ ኮይኑ ገለ ብለ፣ ዋይ፣ ነታ ክሰኒ ቆርጦና ከምዚ ፋኒ ክሊፕ ኢሉኒ። በይኖም በቃ ክስዕዑ ንውዕል። ሕጂ ጠፋእኻ፣ ረዘነ፣ ሕጂ ጠፋእኻ ኢለ ኣይደቀስኩን። ከይደቀስኩ ሓዲረ፣ ኣይደቀስኩን ኣለኹ። ብዛዕባ እቲ ካራክተር ሓሲበ፣ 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 ሽዑ መንክር ዝብል ኣርእስቲ ሂበ። በቃ ሓንቲ ድራማ ጽሒፈ እየ መፂአ ኣለኹ ብሎ፣ ወግዒ ነይሩ፣ ወግዒ ርእዮ ማለት እዩ። ወግዒ ከም ትኸዶ፣ በቃ እዚኣ ጽቡቕቲ ገለ ኢሉኒ። እታ ስራሕ ማለት ዝፅሕፎ እታ ኣርእስታ መንክር ገይረ ልክዕ እታ ከመይ ገይረ ስዕቲ ክስታይ ናብቲ ኣውሎ ከይድ ክብል ሲ መስተ ሰትዩ እሞ ሕጂ ልክዕ ከም ሰኸረ እዩ እታ ጀሚራ። ሕጂ ኣብቲ ክሳይ ኣብቲ ፊልም ክሪኣ ከለኹ ልክዕ እያ ትመስል። ኣይ ሰሪሕያ በዓ እታ መንክር ሂበ ስዑ ካልኣይ ራብዓይ ካብ ናብ ቁስሊ ሰሪሕያ ማለት እዩ። ባ እታ መንክር ባዕለይ ክሳይ ገይረ ከም ዝመስል እቲ ኣዋፃእታ ናይታ መንክር። ቤትና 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 ቤትና።